ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት ኣብ መንጎ እስራኤልን ሓማስን ተፈጢሩ ምስ ዘሎ ኲናት ብዝተሓሓዝ ዘሎ ሓድሽ ምዕባለታት ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። እስራኤል ትማሊ ቀዳም ሓማስ መጥቃዕቲ ምክያድ ካብ ዝጀመረሉ እዋን ኣትሒዙ ቁጽሪ ህይወቶም ዝሰኣኑ እስራኤላውያን ልዕሊ 600 በጺሑ ከም ዘሎ ዕላዊ ገይራ። እስራኤል ብተወሳኺ ኣብቲ ኣውጺኣቶ ዘላ መግለጺ ሽምን ስእልን ህይወቶም ዝሰኣኑ ወተሃደራታ ዕላዊ ክትገብር እንከላ፣ ብተወሳኺ 100 ሰባት ብሓማስ ጅሆ ተታሒዞም ከም ዘለውን ኣበይ ከም ዘለውን ከም ዘይፍለጥን ልዕሊ 2000 ካብ ዜጋታታ ከኣ ከቢድን ፈኲስን መጉዳእቲ ገጢምዎም ኣብ ሕክምናታት ይሕከሙ ምህላዎም ኣፍሊጣ። ሰበ ስልጣን ፍልስጤም ብወገኖም ነፈርቲ ውግእ እስራኤል ኣብ ወሽመጥ ቃዛ ድሕሪ ዝፈጸሞ መጥቃዕትታት ቁጽሪ ህይወቶም ዝሰኣኑ ፍልስጤማውያን 413 ከም ዝበጽሐ ክገልጹ እንከለዉ፣ ቁጽሪ ፈኲስን ከቢድን መጉዳእቲ ዝበጽሖም ፍልስጤማውያን ድማ ልዕሊ 2300 በጺሑ ምህላዉ ገሊጾም። ኣብ ወሽመጥ ቃዛ ካብ እትርከብ ረፋሕ ተባሂላ እትፍለጥ ከተማ ንከም ቢቢሲ ዝኣመሰላ ማዕከናት ኣብ ዝተሰደደ ስእልታት ድማ ብርክት ዝበለ ህዝቢ እታ ከተማ ስነ ስርዓት ቀብሪ እንዳገበረን ሬሳታት ኣብ ኣእዳዉ ተሰኪሙ እንከሎን እዩ ዘርኢ። ኣብቲ ምስ ቃዛ ዝዳወብ ደቡብ እስራኤል ዘሎ ኩነታት ብዝምልከት ክሳብ ሕጂ ብዘሎ ሓበሬታ ካብ ቃዛ ዝትኮስ ዘሎ ሮኬታት ጌና ይቕጽል ከም ዘሎ፣ ሰራዊት እስራኤል ከኣ ናብተን ኣብቲ ከባቢ ዘለዋ ከተማታትን ዓድታትን ሰሊኾም ዝኣተዉ ዕጡቓት ሓማስ ንምውጻእ ይዋግኡ ከም ዘለዉ ተገሊጹ። ወሃቢ ቃል ሓይልታት ምክልኻል እስራኤል ዳንኤል ሃጋሪ ብዛዕባ ዘሎ ኩነታት ኣመልኪቱ ኣብ ዝሃቦ መግለጺ፣ ህዝብና ንምሕላውን ድሕነቱ ንምምላስን ዘድሊ ኩሉ ነገር ክንገብር ኢና፣ ብሰሜን እውን ንከታተሎ ኢና ዘለና፣ ምሉእ ድልውነት ኣለና ድሕሪ ምባል፣ ዕጡቓት ሓማስ ኣብ ቃዛ ኣብ ፈቐዶ ኣብያተ ትምህርትን ሆስፒታላትን ኣብ መንጎ ሲቪላውያን ተሓቢኦም ኣለዉ ክብል እንከሎ፣ ነቶም ዘጥቅዑና ወሳኒ ናይ መጥቃዕቲ ግብረ መልሲ ክንህቦም ኢና ክብል እዩ መግለጺኡ ወዲኡ። ዕጡቓት ፍልስጤማውያን ትማሊ ናብ እስራኤል ድሕሪ ምእታዎም ብዝተፈጸመ መጥቃዕትን ዝተወንጨፈ ኣሽሓት ሮኬታትን እስራኤላውያን ከም ዝተቐትሉ ተገሊጹ ነይሩ እዩ። ኦፊር ሊብስታይን ዝተባህለ መራሒ ሓደ ዞባዊ ባይቶ ደቡብ እስራኤል ምስ ዕጡቓት ብዝተገብረ ምልውዋጥ ተኹሲ እውን ተቐቲሉ ምህላዉ ተገሊጹ ኣሎ። ከምቲ ኣብ ዝሓለፈ ዜናታትና ዝተገልጸ፣ ሕቡራት መንግስታት ኣሜሪካ ነዚ ኣጋጢሙ ዘሎ ኩነታት ብዝምልከት ንእስራኤል ዘለዋ ደገፍ ዘይንቕነቕ እዩ ክትብል መግለጺ ኣውጺኣ ምንባራ ተሓቢሩ ዝነበረ ኮይኑ፣ ሕጂ ድማ እታ ንእስራኤል ተወሳኺ ሓገዛት ክትህብ ምዃና መብጽዓታት ኣትያ ዘላ ሕቡራት መንግስታት ኣሜሪካ ንእስራኤል ዘለዋ ደገፍ ብግብሪ ንምርኣይ ሓንቲ ዩኤስኤስ ጀራርድ ኣር ፎርድ እትበሃል ነፈርቲ ውግእ እትስከም ዓርሞሸሽ መርከብ ናብ እስራኤል ኣንፈት ናብ ዘብል ምብራቕ ማእከላይ ባሕሪ ኣጸጊዓ ምህላዋ ዕላዊ ገይራ ኣላ። ሰራዊት ኣሜሪካ ብዛዕባ እዛ ሕጂ ካብ እስራኤል ርሑቕ ናብ ዘይኮነ ከባቢታት ተጸጊዓ ዘላ ዓርሞሸሽ ነፈርቲ ውግእ እትስከም ናይ ውግእ መርከብ ብዝምልከት ኣውጺኡ ኣብ ዘሎ መግለጺ፣ ዞባዊ ጻዕርታት ምክልኻል ንምድልዳል መራኽብ ሓይሊ ባሕርን ነፈርቲ ውግእን ነዋፍር ኣለና እዩ ኢሉ። ሚኒስትሪ ምክልኻል ኣሜሪካ ፔንታጎን እውን ዞባዊ ጻዕርታት ምክልኻል ንምድልዳል መራኽብ ሓይሊ ባሕርን ነፈርቲ ውግእን ናብቲ ከባቢ ክዋፈራ ምዃነን ገሊጹ ነይሩ እዩ። ሚኒስተር ምክልኻል ኣሜሪካ ሎይድ ኦስቲን ሓንቲ ነፈርቲ ውግእ ክትጽዕን እትኽእል ናይ ሓይሊ ባሕሪ ኣሜሪካ ናይ ውግእ መርከብ እትርከበን ብርክት ዝበላ መራኽብ ናብ ምብራቕ ማእከላይ ባሕሪ ክጽግዓ ትእዛዝ ከም ዝተመሓላለፈን፣ ብጀካ እዚ ድማ ኣብ ጎኒ እተን መራኽብ ተመራሕቲ ሚሳይላትን ኣዕነውቲ ሚሳይላትን እውን ከም ዘጠቓልል እዩ ገሊጹ። ብተወሳኺ እዚ ሚኒስተር ምክልኻል ኣሜሪካ ኣብ ዝመጽእ ቀረባ መዓልታት ናብ እስራኤል ክበጽሕ ምዃኑ ዝገለጾ ናይ ኣሜሪካ ወተሃደራዊ ሓገዝ ናብ እስራኤል ከቕንዕ ምዃኑ ክገልጽ እንከሎ፣ እዚ ድማ እቲ ዘይንቕነቕ ደገፍ ኣሜሪካ ንሰራዊት እስራኤልን ህዝቢ እስራኤልን ዘርኢ እዩ ክብል ተዛሪቡ። ብወገን ቤት ጽሕፈት ፕሬዚደንት ኣሜሪካ ዋይት ሃውስ ወጺኡ ኣብ ዘሎ መግለጺ ድማ፣ ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ናብ እስራኤል ተወሳኺ ሓገዛት ክስደድ ትእዛዝ ከም ዘመሓላለፈ ተገሊጹ። ኣብቲ መግለጺ ፕሬዚደንት ኣሜሪካ ጆ ባይደንን ምክትሉ ካማላ ሃሪስን ብናይ ሃገራዊ ጸጥታ ኣማኸርቱ ብዛዕባ ኣብ እስራኤል ዘሎ ኩነታት መብርሂ ከም ዝተዋህቦምን፣ ሰበ ስልጣን ዋይት ሃውስ ከኣ ምስ ናይ እስራኤል መዛንኦም ብዛዕባ ዘሎ ኩነታት ብቐጥታ ይራኸቡ ከም ዘለውን እዩ ገሊጹ። ብዛዕባ ኣብ እስራኤል ዝነበሩ ምስቲ ሓማስ ዝፈጸሞ መጥቃዕቲ ድማ ህይወቶም ዝሰኣኑ ኣሜሪካውያን ብዝምልከት ብወገን ኣሜሪካ ሰፊሕ ዝርዝር እኳ እንተዘይወጸ፣ ቁጽሮም ብልክዕ ዘይተፈልጡ ዘለዉ ኣሜሪካውያን ግና ተቐቲሎም ወይ ብሓማስ ጅሆ ተታሒዞም ክኾኑ ከም ዝኽእሉ ሓበሬታታት ከም ዘሎ እዩ ተገሊጹ። ምስዚ ናይ ሓማስን እስራኤልን ኩነታት ኣብ እስከንደርያ ግብጺ ክልተ እስራኤላውያን ምስ መራሒ ዑደቶም ብሓደ ኣባል ፖሊስ ግብጺ ድሕሪ ምቕታሉ፣ ኤምባሲ ኣሜሪካ ኣብ እስራኤል ኣብታ ሃገር ዝርከቡ ኣሜሪካውያን ጥንቃቐታት ክገብሩን ሓገዝ ምስ ዝደልዩ ድማ ምስቲ ኤምባሲ ቀጥታዊ ርክብ ክጅምሩን ለበዋታት ዘርጊሑ ኣሎ። ብቐዳም ኣብ ልዕሊ እስራኤል መጥቃዕቲ ዝፈጸመ ዕጡቕ ጉጅለ ሓማስ ብወገኑ፣ ንሶም ነዚ መጥቃዕቲ ክፍጽሙ ኢራን ሓገዛት ከም ዝገበረትሎምን እቲ ሓገዛት ከኣ ሮኬታትን ድሮናትን ዝርከቦ ኣጽዋራት ዝርከቦ ከም ዝኾነ ዝኾነ ክገልጹ እንከለዉ፣ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ከኣ ክሳብ ሕጂ ሓማስ ነዚ መጥቃዕቲ ንኽፍጽም ኢራን ብቐጥታ ዘበርከተቶ ሓገዝ ዘርኢ ጭብጢ ከም ዘይብሎም ክገልጽ እንከሎ፣ ይኹን እምበር ንነዊሕ ዓመታት ነቲ ቃዛ ዝመደበሩ ሓማስ ክትድግፍ ከም ዝጸንሐት እዩ ገሊጹ። በቲ ሃንደበታዊ መጥቃዕቲ ናይ ሓማስ ድማ ህይወቶም ዝሰኣኑ ናይ ወጻኢ ሃገራት ብዝምልከት ክሳብ ሕጂ ብዘሎ ሓበሬታ 10 ደቂ ሃገር ኔፓል ህይወቶም ክስእኑ እንከለዉ፣ ካብ ፍራንስ፣ ካምቦድያ፣ ታይላንድ፣ ዩክሬን፣ ዓባይ ብሪጣንያን ዝመጹ ዜጋታት እውን ህይወቶም ስኢኖም ከም ዘለዉ ተገሊጹ ኣሎ። ታይላንድ ብተወሳኺ 11 ካብቶም ኣብ እስራኤል ዝነበሩ ዜጋታታ ብሓማስ ተጨውዮም ከም ዘለዉ ክትገልጽ እንከላ፣ ሜክሲኮ ድማ ክልተ ካብ ዜጋታታ ተጨውዮም ምህላዎም እያ ኣፍሊጣ ዘላ። እቲ ምስ ኣብ ቃዛ ዝርከብ ሓማስ ዝካየድ ዘሎ ኲናት ናብቲ ብምምሕዳር ፍልስጤም ዝመሓደር ምዕራባዊ ገማግም ከይልሕም ተሰጊኡ ድሕሪ ምጽናሕ፣ ኣብዚ እዋን ግን ኣብ ዝተፈላለያ ከባቢታት ምዕራባዊ ገማግም ድምጺ ተኹሲ ከም ዝተሰምዐን ክሳብ ሕጂ ድማ ሰለስተ ፍልስጤማውያን ህይወቶም ስኢኖም ከም ዘለውን ተገሊጹ። ሰራዊት እስራኤል ከኣ በቲ ኣብ ልዕሊ ቃዛ ዘካየዶ ዘሎ መጥቃዕቲ ብማይ ዝቑጸሩ ሰራዊት ሓማስ ከም ዝቐተለን ከም ዘቑሰለን ክገልጽ እንከሎ፣ ብወገን ማዕከናት ዜና ዓለምን ሰበ ስልጣን ጥዕና ቃዛን ተዘርጊሑ ኣብ ዘሎ ሓበሬታ ድማ ብዓሰርታት ኣሽሓት ዝቑጸሩ ፍልስጤማውያን ነበርቲ ቃዛ ክፈናቐሉ ተገዲዶም ከም ዘለዉ ሓቢሮም። ሓማስ ኣብ ልዕሊ እስራኤል ብቐዳም መጥቃዕቲ ካብ ዝጀመረሉ እዋን ልዕሊ 40 ሰዓታት ሓሊፉሉ ኣብ ዘሎ እዋን ድማ ኣብ ሰማያት እስራኤል ብወገን ቃዛ ዝትኮስ ሮኬታትን ብወገን እስራኤል ዝፍኖ መከላኸሊ ሚሳይላትን ክራጸሙ ዘርኢ ትርኢታት ክሳብ ሕጂ ይቕጽል ከም ዘሎ ዝግለጽ ኮይኑ፣ ብደረጃ ዓለም ድማ ብፍላይ ከኣ ኣብ ሕቡራት መንግስታት ኣሜሪካን ዓባይ ብሪጣንያን ኣብ ልዕሊ ኣይሁዳውያን ናይ ጽልኢ መጥቃዕቲ ከይፍጸም ብዝብል ስግኣት ተወሳኺ ናይ ጸጥታ ሓለዋታት ይግበር ምህላዉ ተገሊጹ። ኣብ ለንደን ናይ ጽልኢ መጥቃዕትታት ከይፍጸም ብምስጋእ እታ ከተማ ተወሰኽቲ ሓይልታት ፖሊስ ክዋፈሩ ዝኣዘዘት ኮይና፣ ኣብ ሕቡራት መንግስታት ኣሜሪካ ድማ ኣብ ዝተፈላለያ ከተማታት ኣብ ከባቢ ናይ እምነት ቦታታት ተወሰኽቲ ሓይልታት ጸጥታ ከም ዝዋፈሩ ተገይሩ ከም ዘሎ ተገሊጹ። ካብ እስራኤል ወጻኢ ዝበዝሑ ኣይሁድ ኣብ ዝርከብዋ ከተማ ኒውዮርክ ድማ ጽልኢ ዝሰረቱ መጥቃዕትታት ከይፍጸም ሓይልታት ጸጥታ ኣብ ተጠንቀቕ ከም ዘለዉ እዩ ተገሊጹ። እስራኤል ብተወሳኺ ካብተን ኣብ ከባቢ ቃዛ ዝርከባ ንኣሽቱ ዓድታት ህዝቢ ናብ ውሑስ ቦታታት ድሕሪ ምውጻኣ ኣብ ውሽጢ ቃዛ ተወሳኺ ዕላማታት ትሃርም ከም ዘላ ዝግለጽ ኮይኑ፣ ብወገን ምብራቓዊ ዶባታ ድማ ሕዝቡላህ ትማሊ ዶብ ሰጊሩ ኣብ ልዕሊ እስራኤል መጥቃዕቲ እንዳፈጸመ ዘርኢ ቪድዮታት ዘርጊሑ ምህላዉ ኒውዮርክ ታይምስ ጽሒፋ ኣላ። ከም ዝፍለጥ ትማሊ ቀዳም ሓማስ ኣብ ልዕሊ እስራኤል መጥቃዕቲ ኣብ ዝፈጸመሉ እዋን ብወገን ደቡብ ሊባኖስ ሕዝቡላህ እውን ብዙሕ ዘይቀጸለ ናይ ሞርታር ደብዳብ ኣካይዱ ዝነበረ ኮይኑ፣ እስራኤል ከም ግብረ መልሲ ሕዝቡላህ ዕላማ ዝገበረ መጥቃዕትታት ኣብቲ ከባቢ ፈጺማ እያ። ሰራዊት እስራኤል ከኣ ክሳብ ሕጂ ብሓይሊ ምድሪ ናብ ውሽጢ ቃዛ ክኣቱ ድዩ ኣይክኣቱን ብዕሊ ዘይተገልጸ እኳ እንተሎ፣ ቀዳማይ ሚኒስተር እስራኤል ቤንያሚን ናታንያሁ ግን ሰራዊት ሃገሩ ካብ መጥቃዕቲ ምክልኻል ናብ ምጥቃዕ ገጹ ይሰጋገር ከም ዘሎን ኩሎም ተቐሚጦም ዘለዉ ዕላማታት ክሳብ ዝጭበጡ ድማ እቲ መጥቃዕቲ ክቕጽል ምዃኑ እዩ ገሊጹ። ብተወሳኺ ኣብ ሰዓታት ናይ ምሸት ኣብ ዝተዘርግሐ ዜናታት፣ ሓይሊ ባሕሪ እስራኤል ንምክትል ላዕለዋይ ኣዛዚ ደቡባዊ ክንፊ ሓማስ ዝኾነ መሓመድ ኣቡ ቃሊ ከም ዝሓዘ ገሊጹ ኣሎ። እዚ ሓደ ካብ ላዕለዎት መራሕቲ ሓማስ ዝኾነ መሓመድ ኣቡ ቃሊ ብኸመይ ኣገባብ እዩ ሓይሊ ባሕሪ እስራኤል ኣብ ትሕቲ ቀይዲ ዘእተዎ ዝርዝር ሓበሬታ እኳ እንተዘይተዋህበ፣ ኣብዚ እዋን ኣብ ትሕቲ ቁጽጽር ኣትዩ ብሰራዊት እስራኤል መርመራ ይካየደሉ ከም ዘሎን ተገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።